መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ውዳበ ሓደ ካብ ቀንዲ መሳርሒታት ልምዓት እዩ። ኣብ ዕቤትን ምዕባለን ሕብረተሰባት ዓቕሚ ሰብ፣ ርእሰ ማልን ባህርያዊ ሃብትን ከም መሰረታውያን ረቋሒታት ዝጥቀሱ ጸጋታት እዮም። እንተኾነ፣ እዞም ጸጋታት እዚኣቶም ብዝተዋሃድን ዝተማልአን መንገዲ ብቕዓትን ኣድማዕነትን ብዘንጸባርቕ ኣገባብ ኣብቲ ዝድለ መዓላ ክውዕሉ እንተኾይኖም፣ ውዳበ ናይዞም ጸጋታት እዚኣቶም ኣገዳሲ ተራ ኣለዎ። ውዳበ ባህሪኡ ረቂቕን ዘይረአን ዘይጭበጥን፣ ካብ ውሱን ጸጋታት ዝለዓለ ረብሓ ንምርግጋጽ ዘኽእል ኣገዳሲ መሳርሒ እዩ። ኣብ ዙርያ እዚ ክብሪ ዓሲልና፣ ዓወትናን ቀጻልነቱን ክነውሕስ፣ ከም ሓሳብ ጥቕስ ኣቢልና ናብቶም ናይ ሎሚ ምድላዋትና ከምርሓኩም ዝኸበርኩም ሰዓብቲ መደብና። ከም ልሙድ ክሳዕ ፍጻመ ትሕዞና ምሳና ንኽትጸንሑ ምቕሉል ዕድሜና ምስ ኩሎም ኣባላት ብምዃን ዘቕርበልኩም ብምውህሃድ ምሳኹም ዘለኹ ሳሙኤል መንግስተ። ረብዒ ዘመን ኣብ ልዕሌና ዝተጻዕነ ውዲትን ተጻብኦን ዓበይቲ ሓይልታት ፈንጢስና ተዓዊትና ክንወጽእን ናብዚ ሓድሽ መድረኽ ክንበጽሕን ኣይምበይበቓዕናን። ንዕኡ ዘብቅዕ ክብርታትን መንነትን እንተዘይህልወና፣ ብቐጻሊ ቅልውላዋት ኣብ ዝሕመስ ዘሎ ዞባ ዘተኣማምን ውሽጣዊ ሰላም፣ ርግኣትን ሃገራዊ ውህደትን ዘለዎ ህዝብን ሃገርን ክንከውን ዝበቓዕና እውን ብቐንዱ ውጽኢት ናይዚ ክብርታትን መንነትን እዩ። ሕብረተሰብ ህላዊ ጥራይ ዘይኮነ፣ ምዕባሊኡ እውን ኣብ ክብርታቱ እዩ ዝምርኮስ። ባህጊ ምዕባለን ስልጣንን ክሰምር፣ ንስልጣነ ዝበቅዕ ክብርታት ክህልዎ ኣለዎ። ምኽንያቱ፣ ክብርታት ጥሙር ራእይ ኣብ ምፍጣር፣ በዚ መንገዲ እዚ ድማ ሓበራዊ ዕላማን ምዕቡል ኣተሓሳስባን ኣብ ምህናጽ፣ ዓያይነትን መሃዝነትን ኣብ ምድራኽ፣ ካብ ኩሎም ጸጋታት ንላዕሊ ዝዓበየ ግደ ዝጻወቱ ምዃኖም ናትናን ናይ ካልኦትን ታሪኽ ምስክር እዩ። ኤርትራውያን ድሕሪ ነዊሕ ናይ ኲናትን ተጻብኦን መዋእላት ናብ ካልእ ዝተፈለየ ምዕራፍ ንሰጋገር ኣለና። እዚ ሓድሽ መድረኽ ክህልዎ ዝኽእል ብድሆታት ከም ናይ ትማሊ ብዓወት ንሰግሮ ጥራይ ዘይኮነ፣ ዓቒርዎ ዘሎ ዕድላት ብኣድማዕነት ክንጥቀመሉ ኣብ እንሕተተሉ እዋን ኢና ዘለና። ነዚ ብኸመይ ክንፍጽሞ ንኽእል? በየናይ ጸጋታትን ዓቕምን? መድረኻዊ ሕቶ እዩ። ዝስዕብ ትሕዞና ኣብዚ ኩርናዕ እዚ ተወሰኽቲ ሓሳባት ከካፍል ሃቂኑ ኣሎ። ናይ 30 ዓመታት ተመክሮ ቃልስን 32 ዓመታት መስርሕ ምህናጽ ሃገርን ኣብ ቅድሜና ንዘሎ ክንገጥሞ ዝለዓለ ዓቕሚ ኣጥሪልና ኣሎ። ትሕቲ ቅርጽና ዝተረፎ ብዙሕ ይኹን እምበር፣ ካብ ትማል ናብ ዝሓሸ ደረጃ ይርከብ። ምስ ብዙሕ ብድሆታት ናይ ምትግባር ዓቕምና ኣብ ዝሓሸን ናብ ዝሓሸ ጠሚቱ ኣሎ። ሽርክነትን ጎንጽን ኣብ ዝመለለዩ ዓለም፣ ንጎነጽ ከም ኣመጻጽኡ መኪትና ዝሓሸ ናይ ሽርክነት ሃዋሁ ብምፍጣር፣ ሃገርና ናብ ካልእ መሳልል ከነሕኩር ተቓሪብና ኣሎና። ኣብ ቅድሜና ዘሎ ዕድል ደረቱ ሰማይ እዩ። ባሕርን መሬትን ኤርትራ ዓቒርዎ ዘሎ ጸጋ ገና ኣይተመርመረን ኣይተመዝመዘን እውን። ዛጊት ዝተኻየዱ ኣፈናውያን መጽናዕትታት ብኸፊል ጀሚሮም ዘለዉ ዕደናታት፣ ኤርትራ ብክቡራት ማዕድናት ማለት ከም ወርቂ፣ ነሃስን ብሩርን፣ ማዕድናት ኢንዳስትሪ፣ ፖታሽ፣ ሓጺን፣ ጥርሙዝ፣ ከምኡውን ጥረ ነገራት ህንጻን ማርሞ ሲሚንቶ ሃብታም ምዃና የርእዩ። ባህርያዊ ሃብቲ ዘይነባርን ተጸንቃቕን ምዃኑ በቲ ሓደ፣ ዝተፈላለዩ ናይ ውሽጥን ግዳምን ሳዕቤናት ሒዙ ክመጽእ ስለ ዝረአ በቲ ካልእ ከም መርገም ዝገልጽዎ ኣይተሳእኑን። ይኹን እምበር፣ ብቕኑዕ ፖሊሲ፣ ግቡእ ቁጽጽርን ውሑስ ኣገባብ ስርዓትን እንተተዓዲኑን ተማእዚኑን፣ ኣብ ልምዓት ናህሪ ዝፈጥር ምረቓ ምዃኑ ኣይካትዕን። ኤርትራ ነቲ ንባህርያዊ ሃብቲ ምረቓ ዝገብር መስርሕ ትኽተል ምህላዋን፣ ዝለዓለ ሃብታ ዓቕሚ ሰባ ምዃኑ ብዘየወላውል መንገዲ ምእማናን፣ ደረት ዕቤታ ሰፊሕ እዩ። ኣብ ጽላት ሕርሻ ዛጊት ንሓርሶ ዘለና መሬት ብተዛማዲ ንኡስ እኳ እንተኾነ፣ ኤርትራ 2.1 ሚልዮን ሄክታር፣ ካብኡ እቲ 600,000 ሄክታር ዓመት ምሉእ ክሕረስ ዝኽእል መሬት እትውንን ሃገር እያ። ተጀሚሩ ዘሎ ምርምራት፣ ምትእትታው ሓደስቲ ማሽነሪታት፣ ምውዳድ ማይን ምድልዳል ሕርሻዊ መሬትን ኣብ ምዕራባውን ምብራቓውን ዞባታት ልምዓት ካብ ሄክታርን ገረብን ንእንረኽቦ ምህርቲ ብዝተዓጻጸፈ ከዕብዮ እዩ። ብመንገዲ ኢንዱስትሪ ሕርሻ ክብሪ እናወሰኽና ከነውሕሶ እንኽእል መግቢ፣ ሽቕለትን ትርፊ ናይ ወጻኢ ሸርፊ። ካብ ምርግጋጽ ውሕስነት መግቢ ከይወጻእና፣ እቲ 52,000 ትርብዒት ሜትር ስፍሓቱ ባሕርና ዓቒርዎ ዘሎ ጸጋ ዓቢ እዩ። ክሳዕ እዚ እዋን እዚ ዝተኻየዱ መጽናዕትታት ከም ዘረጋገጽዎ፣ ኣብ ባሕርና ከባቢ 1,000 ዓይነት ዓሳታት ክህልዉ ከለዉ፣ ኣብ ዓመት ካብ 80,000 ክሳዕ 100,000 ቶን ዓሳ ክግፈፍ ይኽእል። ኣብዚ ጽላት እዚ ኣድለይቲ ፖሊሲታት ካብ ዝረቁ ግዜ ኣቑጺሮም ኣለዉ። ካብ ራስ ቄሳር ክሳብ ራስ ዱሜራ ዝዝርጋሕ ማርሳታት፣ ገፈፍቲ መራኽብ፣ ጸዓት ናይ ምኽዛንን ምስራሕን ትሕተ ቅርጽታት ብደፋእታ ይዋደዱ ኣለዉ። ኣብ ደረት ወሓዝቲ ምምስራቶም ናቱ መልእኽቲ ኣለዎ። ማይ ምቹእ ሃዋህው እንተተፈጢሩሉ ዝሕደስን ማዕሪኡ ከኣ ንርውየት፣ ንሕርሻ፣ ኢንዱስትሪ ህንጻን ኮታ ኣብ ኩሉ ነገር ወሳኒ ጸጋ እዩ። ኤርትራ ብሰንኪ ጂኦግራፊያዊ ኣቀማምጣኣ ሕጽረት ጽሩይ ማይ ናይ ቀጻሊ ብድሆኣ ምዃኑ ብተደጋጋሚ ክንገር እኳ እንተጸንሐ፣ መጠንቲ ኣብ ዓመት ሃሪሙ ናብ ጎረባብቲ ሃገራትን ቀይሕ ባሕርን ዝሕወስ ማይ ግን ነዚ ብልሂ እዚ ይብድሆ እዩ። ንገለ ካብዞም ገና ዲጋታት ሃኒጽና ዘይተቖጻጸርናዮም ሩባታት ጋሽ፣ ባርካ፣ መረብ፣ ተከዘ፣ ዓንሰባን ሓዳስ፣ ላብካ፣ ላባ፣ ፈልከትን ካልኦትን እንተገዲብና፣ ደላይ ይርከብ እምበር፣ ከም እስራኤል ማይ ክንሸይጥ ንኽእል ኢና። እቲ ብደገፍ ቴክኖሎጂ ተጻርዩ ዘይውዳእ ባሕርን ተሓዲሱ እውን ኣብ ጥቕሚ ክውዕል ዝኽእል ማይን እንተእቲናዮ ጥራሕ ንዕየዮ እምበር፣ እቲ ማይ ሕቶ ኤርትራ ኣይክኸውንን እዩ። ኩሉ ኣብዚ ዓለም ዘሎ ነገር ጸዓት ምዃኑ ዝምጉቱ ክኢላታት ተሰሚዕና ንግረም ንኸውን። ንሶም ከም ሰብ ህላወ ንክቐውምን ንክነብርን ጸዓት ከም ዘመንጩን ዘህልኽን ክሕብሩ ከለዉ፣ ማዕሪኡ ዳርጋ ኩሎም ኣብዚ ዓለም እንርእዮም ነገራት ተመሳሳሊ ባህሪ ከም ዘለዎም ይትንተኑ። ካብዚ ሰፊሕ ኣርእስቲ ኣሊና ናብ ጉዳይ ሃገርና ምስ እንኣቱ፣ ኩሉ ዜጋ ደረጅኡ ዝሓለወ መነባብሮ ንምንባር ንጹህን ብቑዕን ኣገልግሎት ጸዓት ክረክብ ክስራሕ ጸኒሑ። ሕጂ እውን ንተኽእሎ ምዕዳን ነዳዲ ንጎኒ ገዲፍና፣ ናብ ተኽእሎ ጸሓያዊ ጸዓትን ንፋስን ምስ እነድህብ፣ ኤርትራ ኣብ ካርታተን ዝለዓለ ጸሓያዊ ኮነ ንፋሳዊ ጸዓት ናይ ምፍራይ ተኽእሎ ዘለወን ሃገራት ተመልኪታ ንረኽባ። ኣብ ዓሌድ ወሽመጥ ዙላ ዘሎ ተኽእሎ ጂኦተርማል እውን ካብ 200 ክሳብ 300 ሜጋዋት ዝግመት ንጹህ ጸዓት ክርከቦ ከም ዝኽእል ክኢላታት ይሕብሩ። ተኽእሎታት ጸዓት ካብ ጋዝ፣ ማይ፣ ሃይድሮፓወር፣ ማዕበልን ኒውክለስን ንግዜ ዝግደፍ ተኽእሎ እዩ። ኤርትራ ንኹሉ ነገራት ቀሊል ዘይኮነ ዝዕደን ማዕድንን፣ ዝሕረስ መሬት፣ ዝውህለል ማይ፣ ዝግፈፍ ዓሳን ዝምንጩ ጸዓትን ከም ዘሎ ተመልኪትና። ይኹን እምበር፣ እቲ ነዚ ብፍልጠት፣ ምርምር፣ ጉልበት፣ ውዳበን ምሕደራን ክውን ዝገብር ላዕለዋይ ጸጋ ሃገር ሰብ እዩ። ኤርትራዊ ዜጋ ኣብ ታሪኹ፣ ብፍላይ ከኣ ኣብ ብረታዊ ቃልሲ፣ ብኹሉንትኑ ልዕሊ እዞም ክብ ኢሎም ዝተጠቕሱ ኣብ ከርስን ልዕሊ መሬትን ዝርከቡ ጸጋታት ምዃኑ ኣመስኪሩ እዩ። ሕጂ እውን ኣብ ዓውደ ትምህርቲ ኪኖ ምጥፋእ መሃይምነት ዝኸይድ ኣብ ስነ ፍልጠት ክወፍሩ፣ ቴክኖሎጂ ክመልኽ፣ ኣብ ትሑትን ልዕልን ምድርን ጠፈርን ክመራመርን ልምዓቱ ብስነ ፍልጠት ክህድስን ዓጋቲ የብሉን። ኣብ ዓውደ ጥዕና ወፊሩ ሞት ተመሓላለፍቲ ሕማማት ዝያዳ ኣፍረይቲ ክኾኑን ሕጉስን ነዊሕን መዋእል ከም ዝነብሩ ንምግባር ዝእግሞ ኣይኮነን። መላእ ኤርትራ ብመጓዓዝያ ምድሪ ማለት ባቡር፣ ጽርግያን ተለፈሪካን ኣየርን ባሕርን ኣብ ሓጺር ሰዓታት ከም ዝብጻሕ፣ ዜጋታት ኣብ ሓደ ጫፍ ሰሪሖም ናብ ካልእ ጫፍ ዝሓድሩ ንምግባር ምሕላን ምጥርጣር ኣይኮነን። ናይ ቴሌፎንን ኢንተርነትን ኣገልግሎት ብዋጋ ርትዓዊ፣ ውሑስን ብቑዕን ኮይኖም ንደረት ግዜን ራሕቂ ቦታን ጽልዋ ኣልቦ ክገብሩ ኮታ መላእ ጽላታትና ኣብ ክብ ዝበለ ናይ ቴክኖሎጂ ሓበሬታ ከም ዝሓኹራ ምግባር እግሪ ወለል ዘብል ዓቐብ ኣይኮነን። ኢንዱስትሪ ሃገርና ኣብ ልዕሊ ኢንዱስትሪታት ዞባናን ዓለምን ባህርያውን ብቕዓታውን ብልጫ ተደልዩ፣ ሰብኣዊ፣ ንዋታውን ማላውን ዓቕሚ ብምድላብ፣ ብኣፍራይነቱ ዕዳጋ ዓለም ክኹሕኩሕ ወይ እውን ብኣህለኽቲ ዓለምና ክህደን፣ ስትራቴጂካዊ ኣቀማምጣ ኤርትራ ማለት ወደባት 9% ካብ ጽዕነት ንግዲ ዓለም ዝሓልፈሉን ኣህጉራት ዝራኸብሉን ባሕሪ ተደጊፍዎ ድማ ንጡፍን ኣርባሕን ንግዲ ንምክያድ ዘሎ ዕድል ዓቢ እዩ። በዚ መንገዲ ካብ ምጉዳል ሽቕለት ናብ ምፍጣር ምሉእ ሽቕለት ብምኻድ መስርሕ ሽቕለት ክኢላታት ዓለም ምዃን፣ ማዕርነት ዜጋታት ኣብ ዕድላትን ተኻፋልነትን ጸጋታት ምርግጋጽ፣ ኪኖ ምቕናስ ድኽነት ብምኻድ ንድኽነት ሓንሳብን ሓዋሩን ካብ ኤርትራ ምጽራግ፣ ከምኡውን ሃገርና ውሑስን ርጉእን ከባብን ዓለምን ንምፍጣር ካብ ጸጋ እጃማ ተበርክተሉ ኩነት ምውዳድ ከቢድ ግን ከኣ ዝከኣል እዩ። ኣብ ዝሓለፈ 130 ዓመታት ኣቦሓጎታትና ልቦናን ቅንዕናን ጥራሕ ሒዞም ኣንጻር ርእሰ ሓያላን እንተሞጊቶም፣ ኣቦታትና ርእሰ ተኣማንነትን ጽንዓት ሒዞም ዕጥቅን ስንቅን ካብ ጸላኢ እናመንዝዑ ኣንጻር ድሌት ርእሰ ሓያላን ናጽነት እንተምጺኦም፣ ዋርሳይ እውን ናጽነት ተዓጢቑ ወራራት ኣምኪኑ ልኡላውነት ብምዕቃብ ባይታ ልምዓት እንተንጺፉ፣ ዝቕጽል ወለዶ ድማ ዝሓሸ ትምህርትን ዕድልን ረኺቡ፣ ባህርያዊ ጸጋን ብቕዓቱን ተጠቒሙ፣ ኤርትራ ኣብ ቀዳማይ ዓለም እትስርዓሉ ልምዓት ክፈጥር ኣብ ሓደ እዋን ብድህኡ ካሊ ማለት እዩ። ኣብ ብዙሓት መጻሕፍትን ኢንተርነትን ከም ዝተወከስክዎ፣ ፍቕሪ እኳ ሳሕቲ እዩ። ሃነይነይታን ምፍታውን ከምኡውን ምልምማድ ግን ኩሉ ግዜ ምሳና ኣለዉ። እዚ ሰብ እዚ ምስቲ ብርእስና ንቐርጾ ወይ ናይ ሕልምና ወይ ናይ ባህግና ሰብ እንተተመሳሲሉ ድማ ፍቕሪ ይበሃል። እዚ ግን ክሳብ ሕጂ ናይ ብሓቂ ድየ ኣፍቂረ ወይስ ኣየፍቀርኩን ክድምድም ባይታ ኣይጣጣሓለይን። ምኽንያቱ ካብ ኣብ ርእስኻ ዘሎ ሰብ ወጻኢ እውን ተፍቅር ኢኻ። እቲ ብካልእ ሰብ ከም ኣበር ትወስዶ ዝነበርካ መለክዒታት፣ ንኣብነት ከም ዕድመ፣ መነባብሮ፣ ምስሊ፣ ድሕረ ባይታ፣ ኣካይዳ ወዘተ፣ ኣብቲ ዘፍቀርካዮ ወላ እውን ኩሎም ርኸቦም ብፍጹም ኣይረኣዩኻን ወይ ድማ ካብ ምፍቃር ኣይዓግቱኻን። ካብዚ ዝተላዕለ እዩ እምበኣር ፍቕሪ ዕዉር እዩ ዝተባህለ። እምበር ፍቕርስ በቲ ካልእ ወገናቱ ፈጣጥ እዩ። ብድሕሪኡ እውን ዘ ዋን ዝብል ኣምር ርእየ። ዘ ዋን እቲ ናትካ ወይ እቲ ናትኪ እዩ። ብትግርኛ ብተዘዋዋሪ መገዲ ንዓኻ ኢሉ ዝተፈጥረ እሞ ሓቀኛ ፍቕርኻ እዩ። ኣብዘን ምዕቡላት ሃገራት ዘ ዋን ልሙድ መርገጺ እዩ። ኣብዚ እዋን እዚ ኸኣ ብናቶም ጽልዋ ከይኮነ ኣይተርፍን መንእሰያትና ነናቶም ዘ ዋን ክደልዩ ግዜኦም የባኽኑ ኣለዉ። ንዓይ ኢልኪ ዝተፈጠርኪ፣ ንዓይ ኢልካ ዝተፈጠርካ እባ እንዳበሉ ድማ ካብታ ሓረግ ይጅምሩ። ሕጂ ንስኻትኩም ዘ ዋን ናትኩም ረኺብኩም ዲኹም ወይስ ኣብ ምድላይ ኢኹም ዘለኹም? ሕጂ እቲ ናተይ ዘሎ ዘ ዋንሲ ካብዞም ኣብ ዓለም ዘለዉ ቢልዮናት ኣጉባዝ መን ኢለ እየ ክደልዮ? ኣብ ኤርትራ ከሎ ድዩ? ብህይወት ዘየለ እውን ይኸውን። ኩሉ እሞ ንግደፎ፣ በዓል ሓዳር እንተኾነኸ? ማለትሲ ኣነ ናተይ ዘ ዋን እንዳበልክዎ ንሱ ካልእ ናቱ ዘ ዋን ረኺቡ እንተኾነ። በቲ ኮይኑ በቲ ግን ውጽኢት ናይዚ ምዕራባዊ ጽልዋ ናብ ብዙሕ ጥዕም ግድፍ ዝምድናታት ኣምሪሑ። ዘ ዋን ምስ ሓቀኛ ፍቕሪ ሓንሳብ እዩ ዝብል መርገጺ እውን የመሳስልዎ እዮም። ምኽንያቱ ሓቀኛ ፍቕሪ ምስቲ ዘ ዋን ጥራይ እዩ ስለ ዝብሉ። እቲ ምድንጋር ግን ኣበይ ይፍጠር መሲልኩም? እቲ ዘ ዋን ዝበሃል ዘሎ እቲ መዋድእትኻ ወይ መናብርትኻ እዩ። ኣምላኽ ንዓኻ ኢሉ ዝቐረበልካ ሰብ ኣሎ። እዚ ብርግጽ ሓቂ እዩ። ኣምላኽ ግን እቲ ዘድልየካ እምበር እቲ ትደልዮ ኣይኮነን ዝህብ። ስለዚ ነዚ መናብርትኻ ብዘይተፈልጠን ዘይትጽበዮን መገዲ ኮይኑ ይጸንሕ። ወለድኻ ዘማጽኡልካ፣ መተዓቢት ወይ መሓዙት ዝነበርካ፣ ባዕልኻ ዝተራኸብካ፣ ትጻላእ ዝነበርካ። በቲ ኮይኑ በቲ ግን ኮኾብካ ይጋጠም እሞ ቅዱስ ሓዳር ይምስረት። ዘ ዋን ግን ከምዚ ዝብል ኣምር ኣይኮነን ዘለዎ። ፍቕሪ ኣብ ፈለማ ቆላሕታ ይጅምር። ኩሉ ከምቲ ትደልዮ ዝነበርካ ዘማልእ ይኸውን፣ ሃፒሊ ኤቨር ኣፍተር ድማ ይውድእ። ልክዕ ከምዚ ናይ ፊልምታት ማለት እዩ። ቦሊውድን ሆሊውድን ንሸቐጥ ክጥዕሞም ኢሎም ዘምጽእዎ ኣምር ኣብ ናይ መዓልታዊ ህይወትና ከስፋሕፍሕ ዕድል ሂብናዮ ኢና። ካብ ናይ ዲዝኒ ኣኒሜሽን ጀሚርካ ድማ ሰባት ካብ ብንእሽቶኦም ዘስረጽሎም ሓሳብ እዩ። ሓቀኛ ፍቕሪ ግን ካብ ውሽጢ ዝምንጩ ሓያል ስምዒት እምበር ንእግረ መገድኻ ኦው ሕጂ ከፍቅር ኢልካ ዝእቶ ኣይኮነን። ደሓን እቲ ሓቀኛ ፍቕሪ እሞ ይጽንሓልና። ፍቕሪ ዶብ ኣለዎ ዶ? ክሳብ እዚኣ ፍትወት እዩ፣ ካብዚ ንደሓር ግን ፍቕሪ እዩ። ወይስ ጥር ኢልካ እዩ ፍቕሪ ዝጅምር? እንድዒ እዚኣስ ትፍትሓላ። ክሳብ ሕጂ ናይ ብሓቂ ድየ ኣፍቂረ ወይስ ኣይኮነን ዝምልስ ወይ ዘረጋግጽ ሓሳብ ኣይረኸብኩን። ማለት እቶም ህርመት ልቢ ምውሳኽ፣ ምርሃጽ፣ ምሕፋር፣ ምፍራሕ ወዘተ ዝበሃሉ ምልክታት ብሰንኪ ምፍሳስ ሆርሞን ዝመጽእ ስምዒታት ኣብቲ ጥርዚ ክሳብ ዘለኻ ልሙድ እዩ። ሓቀኛ ፍቕሪ ካልእ መምዘኒ ኣለዎ ማለት እዩ። ንኣብነት ሓደ ዝፈልጦ መንእሰይ ንመማህርቱ ንዓመታት ኣፍቂርዋ፣ ካልእ ጓል ኮይና ኣይትስምዖን እያ። ስምዒቱ ከይገለጸላ ነዊሕ ከይዳ። ድሕሪ 3-4 ዓመታት ኣብ ኮሌጅ ይራኸቡ፣ መሓዙት ይኾኑ። ንሳ እውን ቀልጢፋ ለሚዳቶ። ብናጽነት ዝዓበየት ብዘይብኡ ከኣ ተማሃሪት ሳይኮሎጂ ስለ ዝነበረት ባዕላ ሓቲታቶ። ምኽንያቱ ክልቲኦም ከም ዝደላለዩ ትፈልጥ ነይራ እያ። ካብ ንዕኡ ክሳብ ዝሓታ ትጽበ ድማ ባዕላ ሓቲታቶ። ወዲ ንዓመታት እዩ ሃዲንዋ። ምስ ሓተተቶ ብሓጎስ ተፈንጭሑ ዕርክነት ጀሚሮም። ኣይ ሰሙን ኣይ ሳልስቲ መኒዋ። ምናልባት ባዕላ ስለ ዝሓተተቶ ዶ ይኸውን? ወይስ ድሑር ኣተሓሳስባ ኮይኑ እዩ? እዚ መንእሰይ ሕጂ ንዓመታት የፍቅራይ እናበለ ነብሱ ኣታሊሉ ማለት ድዩ? ወላስ ፍቕሪ ኩነት ኣለዎ? ንሱ ባዕሉ ሓይቱ ጽዒሩ እንተዝረኽባ ኣይመነዋን ወይ ድማ ኣይምተዓበየላን። ኣዴታትናን ኣቦታትናን እውን እኮ ተመራሪጾም ዘይኮኑ ተሰማሚዖም እዮም ሓዳር መስሪቶም። እሞ ከምዝን ወዲ ከምዝን እንተኾይኑ ደኣ ፍቕርን ዕርክነትን ወይ ፍቕርን ሓዳርን በበይኑ እዩ ማለት እዩ። ተፋቒሮም ሓዳር ገይሮም ዝተፋትሑ እኮ ብዙሓት እዮም። እቲ ከተፍቅርዮ ከለኺ ዘይዓገተኪ ስእነት ኣብ ሓዳር ጠንቂ ምፍልላይ ክኸውን ይኽእል እዩ። ኦኬ፣ ሕጂ ብሓደ መርገጽ በጺሕና ማለት እዩ። ፍቕሪ እቲ ስምዒት እዩ። ዝምድና ግን ንፍቕሪ ኣብሉ ስምምዕ ወይ ትካል እዩ። ክልቴኻ ብማዕረ ኢንቨስት ትገብረሉ ወይ ትምውሎ ትካል። ግን ብዘይ ምርጫ ኣይኮነን፣ እኳ ደኣ እንዳፈተኻ። ስለዚ ፍቕሪ ክንዮ ስምዒት ምርጫ እዩ። ካብዞም ቢልዮናት ደቂ ሰባት እንተስ ተለማሚድካ፣ እንተስ ተፋቲኻ ወይ ተጋጢምካ ከይተመራረጽካ ዝፍጠር ፍቕሪ የለን። ኣነ ድማ ነዚ ጎበዝ ከምቲ ድመረጸንስ መሪጸዮ ኣለኹ ማለት እዩ። እዚ ወደሓንኩም። እኛ ተወልደ መዓሾ ቅድሚ ማሰ ምባሎም ከም መቕድም ዝጥቀሙላ ሓጻር ግጥሚ ነበረቶም። ኣነ ተወልደ መዓሾ ወዲቐ ዝትስእ ከም ኩዕሶ፣ በቲኸ ዝወጽእ እልፊ ፍሕሶ፣ ንሕሙም ዘረባ ዝፍውሶ ከም ከኒና ጥልያን ፈውሲ ዓሶ። ንዓይ ዶ ክጠፍኣኒ ዘረባ ቀዲደ ዝሰፍዮ ከም ዓለባ ይብሉ ነበሩ። ንሎሚ ገለ ካብ ማሰታቶም ዝድህስስ ኣብ መጽሔት ነጸብራቕ ቁጽሪ 2 ዝወጸ ከነቕርበልኩም ኢና። መለስ ንጉሰ ኣዳልይዎ ኣሎ። ሰናይ ምክትታል። ማሰ ኣብ ገሊኡ ቦታታት ኣውሎ ተባሂሉ ይጽዋዕ እዩ። መብዛሕትኡ ግዜ ንናእዳን ወደሳን እዩ ዘገልግል። ማሰ ንወቐሳ ወይ ሽምጠጣ እውን ይቐርብ እዩ። እዚ ወቐሳ ሓዘል ማሰ ከምቲ ወደሳ ኣብ መርዓን ካልእ ናይ ሓጎስ ማሕበራዊ ኣጋጣሚታትን ጥራይ ዘይኮነ፣ ኣብ ዝኾነ ማሕበራዊ ኣጋጣሚ እውን ይቐርብ እዩ። እቲ ብውስጠዘ ዝቐርብ ሽምጠጣ ሓዘል ማሰ ንውልቀ ሰባት ወይ ኮማት ዝትንክፍ ስለ ዝኾነ ባእሲ ይፈጥር እዩ። መብዛሕትኡ ግዜ እዞም ከምዚ ዓይነት ማሰ ዘቕርቡ ክኢላታት ደፋራት፣ ዝተራእዮም ዝዛረቡ፣ ሕብእ ምብእ ዘይፈትዉ እዮም። እቲ ዘቕርብዎ ማሰ ዝበዝሕ ግዜ ኣብ ሓቂ ስለ ዝምርኮስ ከኣ፣ ዋላ ድሕሪ ሞቶም ሰባት ኣብ ዕላሎም ከም መማቕርቲ ተባህለ እናበሉ ይጥቀሙሉ። ከም ኣብነት ኣብ ሰራየ ብፍላይ ኣብ ወረዳ ማይ ጻዕዳ ብብዝሒ ዝዝከሩ ሓደ ውሩይ ማሰኛ ተወልደ መዓሾ እዮም። ዓበይቲ ዓዲ ተኣኪቦም ከዋግዑ ከለዉ ተወልደ መዓሾ ከም ዝበልዎ እናበለ ካብ ዘረብኦም መማቕርቲ ዘይውስኽ ወረጃ የልቦን። እዞም ሓቀኛ፣ ተባዕ፣ ቅኑዕ ተዋዛያይ ጎራሕ እናተባህለ ዝንገረሎም ተወልደ መዓሾ ኣብ ከባቢ ማይ ጻዕዳ ጽቡቕ ተቐባልነት ከም ዝነበሮም ኩሉ ወዲ ዓዲ ይምስክሮም። ሓቀኛ ብምንባሮም ብዙሕ ግዜ ምስ ቤት ማእሰርትታት ዓዲ ዃላን መንደፈራን ተረባሪቦም እዮም። እቲ ንሶም ዝበልዎ ኣዝዩ ብዙሕ ስለ ዝኾነ ንሕጂ ገለ ካብ ማሰታቶም ኢና ከነቕርብ። ኣባ ገብረ ማርያም ዝተባህሉ በዓል ትምዐ ፈላሲ ሽምባሽ ዝነበሩ ኣብቲ ከባቢ መልቀስ ከይግበር ኣጊዶም ንተወልደ መዓሾ እውን ገዚቶሞ ነይሮም። ምስ ሞቱ ተወልደ መዓሾ ከምዚ ኢሎም ኣልቀሱሎም። ወየ፣ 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 ኣባ ገብረ ማርያም ሓቂ ዲታ ሞይቱ፣ ብኾይሉ ዝብከዮ ሞይቱ፣ ወዲ ክፍላት ዓቢ ጭዋ ሞይቱ፣ ቁም ነገር ንበይኑ መደረ ንብሕቱ፣ ሻምላ ዝዓተረ ኣጻብዕቱ፣ ዝናር ዝዓጠቐ ኣብ ኣምዑቱ፣ መዳልያ ዝነበሮ ኣብ ደረቱ፣ ብሰጋር ዝኸይድ ተኣንጒቱ፣ ቅጭን እናተኸድነ ናይ ዝሞቱ፣ ወዲ ወለስርኤል ዝበልዕ ረምቲቱ፣ ብመስኮት ዝሕሎ ገርሁቱ፣ ኣቡሱዳ ዝመስላ ባሮቱ፣ ብርቱካን ዝመስል መዓጉርቱ፣ ኣበይ ከይሓልፍ ካብ ግዝቱ፣ ተሓኒቓ ዝሞተት ሰበይቱ፣ ካብ ሓጢኣት ሰብ ዝበዝሕ ሓጢኣቱ። እዚ ጥራይ ኣይነበረን። ኣባ ገብረ ማርያምስ እኳ ምስ ሞቱ፣ ዋላ ባህ ንዘይበልዎም ህሉዋት እውን ኣብ ቅድሚኦም እዮም ዝድርጉሑሎም። መብራህቱ ኣባይ ዝተባህለ ሚኒችቤ፣ ተወልደ መዓሾ ንመሸጣ ኢሎም ዘምጽእዎ ብዕራይ ኣብ ዓዲ ዃላ ነፍሪ ቀተለቶ እሞ ክቐብርዎ ኣዘዘ። ከይፈተዉ ስለ ዝተቐበልዎ ኸኣ፣ ስረይ ተቐዲዳ ብመብራህቱ፣ ስረ እንዳ ኣይተ ካሕሱ ተቐዲዳ ብመብራህቱ። ከም ገሊኦም ክልተ ዝሰበይቱ ብጽሕቲ ወርሒ ዝመስል ኮላሊቱ። ዓዲ ዃላ ዶ ዶማንዳ ክኣቱ፣ እንዳ ጉበርናቶረ ዶ ዶማንዳ ክኣቱ። ቀይሩ ተሰደዶ መታሕቱ፣ ሽጋራ ክሰቲ ምስ ኣሕዋቱ። ንዓዱ ክምለስ እሞ ተረሲቱ፣ ከም ቀደሙ ክበልዕ ኩዕንቱ። ከምታ ናይ ቀደም ከም ናይ ኣቦታቱ፣ ርዑ ጠቕሊሉ ክምለስ ክስከም ንዓርቱ ክብሉ ማሰበሉሉ። ተወልደ መዓሾ ኣብቲ ስርዓት ዝለዓለ ቦታ ንዝነበሮም ጎይቶት እውን ድሕር ከይበሉ እዮም ዝነቕፎም ዝነበሩ። ሓደ እዋን ተበዲለ ኢሎም ጥርዓን ምስ ኣቕረቡ ክእሰሩ ንዝበየኑሎም፣ ጣፈይ እንተበልኩ ነጸላይ ሻሚደ፣ ተኣሲረ እምበር ንኻርሸሊ ኸይደ። ይሓይሽ ተበልኩስ ኮነ ዝገደደ፣ ኣድጊ ተማህሊሉ በላዒኡ ወረደ። ምስ ሰራቕ ለቖታ ኢደይ ተቐይደ፣ ምስ ቀታል ነብሳት ኢደይ ተቐይደ። ኣነ ሓው ህሙን ሓው ቀያሕ ሳንደ፣ ሃይለ መለኮት ወደይ ሕነ ኣቦኻ ፍደ፣ ሃይለ ስላሴ ተኽለ ሃይማኖት ወደይ ሕነ ኣቦኻ ፍደ። መኻንን ግድግዳን ክልተ ሓደ፣ ከምዚ ማይ ጉንበት ዘኪሩ ዝኸደ፣ ኣነ ዶ ምሳኹም ተሳዲደ? ገብረ ልኡል ዲያብሎስ ገርጊስ ዳንደ፣ መንከ ኣዋሰቦም ክልተ ሓደ፣ ዓራትኩም የብሎ ናብ ሰብ ግደ ክብሉ ተቓውሞኦም ገለጹ። ተወልደ መዓሾ ንነብሶም ዝኸውን ብልሓት ኣብ ምፍጣር ዝለዓለ ክእለት ነይርዎም እዩ። ሓደ ግዜ መሸላ ዘሚትካ ተባሂሎም ተኣሲሮም ነይሮም። ኣብቲ ግዜ እቲ ሰይቲ ኮሚሳርዮ ጣልያን ሞተት እሞ ዓበይቲ ዓዲ ኩሎም ኣብቲ ስነ ስርዓት ቀብሪ ክውዕሉ ተኣዚዞም ነይሮም። ተወልደ መዓሾ ከልቅስ እየ ስለ ዝበሉ ብኣርባዕተ ሓለውቲ ተሰንዮም ናብቲ ስነ ስርዓት ቀብሪ ተበገሱ። እናኸዱ ከለዉ ደቂ ዓዶም ምስ ረኣይዎም፣ "ተኣሲሩ ዝብልኒ መዓስ ተኣሲረ፣ እነኹልኩም ደኣ ኣርባዕተ ኸቲለ፣ ብቕድመይ ነፍጢ ብድሕረይ ባሻ ዛግረ" በሉ። ሬሳ ምስ መጸ ኸኣ፣ "ወየ ወየ ኣንስቲ ድጓና ብኸያ ሕዘና፣ ሰይቲ ኮሚሳርዮ ሞይታ፣ ሰይቲ እዚ ጎይታና፣ መብራህቱ ዓለም መብራህቱ ኩልና፣ በኺኽን ሓዚንክን ጸሊም ተኸደና፣ ሎሚያ ጸሓይ ዓሪባትና፣ ኣንስቲ ሮማ ደጊም ዶ ከይትቑነና፣ ንዓይስ እኳ መባልዕተይ ኮይና፣ ካብ ካርሸል ወፅኤ ካብ ልዑና" ኢሎም ኣልቀሱ። "ወዮ ጣልያን እንታይ እዩ ዝበለ?" ክብል ሓተተ እሞ ኣስተርጓሚ ዝርዝር ናይቲ መልቀስ ገለጹሉ። ብኡ ንብኡ ድማ ክፍታሕ ኣለዎ ዝብል ትእዛዝ ተመሓላሊፉ ተፈትሑ። ኣዲኦም ነቦይ ወልደ ማርያም ምስ ሞታ ተወልደ መዓሾ ኣየልቀሱን። ኣቦይ ወልደ ማርያም ብቁጥዐ "እንታይ ኾንካ ኢኻ ዘየልቀስካ?" ክብሉ ምስ ነቐፍዎም ኣቦይ ተወልደ መዓሾ ከም ዝበሉ፣ "ኣታ ይሙታ እምበር ይገተታ፣ ኣታ ይሙታ እምበር ይገተታ፣ ብቴድሮስ በሊዐን ብምልእታ፣ ብውበ በሊዐን ብምልእታ፣ ይሙታ እምበር ይገተታ፣ ክሽብሸባ ዶ ኢለን ክቕነታ፣ ጊደአን በሊዐን ግደመን ክዘምታ" ክብሉ ኣልቀሱ ይበሃል። ትከታተልዎ ዝጸናሕኩም ብሃማመተ ወትሩ ኣብ ሰዓት እዚ እናተላለወ ዘቕርበልኩም መደብኩም መደብ መንእሰያት እዩ ነይሩ። እናተባሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስቲ ኣብ ከምኡውን ናይ ቴክኒክ ሰብ ሞያ ብርሃነ ማሕርን ሳሌም ገብረ ህይወትን ብምዃን ኢና። ሰላም።